ዝኸበርኩም ተኸታተልትና፣ ከም ፈላሚ መደብና ኣሰሪዕናዮ ዘለና ትሕዝቶ መደብ መድረኽ ዕዱም ጋሻ ማእገር እዩ። ናይ ሎሚ ትሕዝቶ መድረኽ ዕዱም ጋሻ ማእገር ከ ኣብ ምንታይ ዕላል ዘተኮረ ክኸውን ንምሉእ ምክትታሉ ናብቲ መደብ ከስግረኩም። ሰላም፣ ከመይ ቀኒኹም ዝኸበርኩም ተኸታተልቲ መደብ ማእገር፣ ብፍላይ ድማ መድረኽ ዕዱም ጋሻ ማእገር ከመይ ትቐንዩ? ንሎሚ እውን ከምቲ ኣብ ዝሓለፈ እዋን ካልእ ዕዱም ጋሻ ሒዝና ክንመጽእ ኢና ዝበልናኩም፣ ንሎሚ እውን ኣቶ ኤፍሬም ኢስሃቅ ኢንተርናሽናል ናይ ፎቶ ፊኒሽ ኮይኑ ዝሰርሕ እዩ ናይ ሎሚ ዕዱም ጋሻና። ሓፈሻዊ ብዛዕባ ድሕረ ባይትኡ እውን ከምኡ ድማ እዚ ሞያ እዚ እንታይ እዩ፣ ፎቶ ፊኒሽ ክንብል ከለና ኣብ ምንታይ ዓውዲ ኢና ዝያዳ እንሰርሓሉ ምስ ኤፍሬምና ክንዕልል ምሳና ክትሓብሩ ብኽብሪ ንዕድም። ብመጀመርያ ኣዝየ እየ ዘመስግነካ ኤፍሬም፣ ነዚ ቃለ መሕተት እዚ ፈቓደኛ ኮንካ ካብቲ ዘለካ ግዜ ነዚ ዕድል እዚ ብምሃብካ ብስመይ ብስም ኩሎም ተኸታተልቲ መድረኽ ዕዱም ጋሻ ማእገር ከመስግነካ ይፈቱ። የቐንየለይ። ሓራይ ኤፍሬም፣ ከም መእተዊ ክኾነና ብሕጽር ዝበለ ብድሕረ ባይታኻ ክንጅምር። ኣነ ኤፍሬም ይስሐቅ እበሃል። ካብ ኣቦይ ተጋዳላይ ስዉእ ይስሐቅ ረዘነ፣ ወዲ ረዘነ፣ ካብ ኣደይ ተጋዳሊት ግደይ እያሱ ብ1982 ኣብ ሕሽክብ ዝበሃል ቦታ ናይ ሳሕል እየ ተወሊደ። ዕድመይ ንትምህርቲ ምስ ኣኸለ ከኣ ኣብ ቤት ትምህርቲ ሰውራ፣ ድሕሪ ናጽነት ከኣ ኣስሙድ፣ ኤክስፖ፣ ኣማኑኤል፣ ባርካ ክሳብ 12 ክፍሊ ተኸታቲለ ማለት እዩ። ሓራይ፣ ጽቡቕ። ኤፍሬም፣ ከምዚ ኣቐዲምና ኣብ መእተዊ መደበይ ዝሓበርኩ ማለት እዩ፣ ናይ ሎሚ ዕላልና ብዛዕባ እዚ ንስኻ ትሰርሓሉ ሞያ ማለት እዩ፣ ናይ ከም ኢንተርናሽናል ዳኛ ናይ ፎቶ ፊኒሽ ኮንካ ኢኻ ትሰርሕ ዘለኻ እሞ፣ ብመጀመርያ ቅድሚ ናብቲ ሞያ ምእታውና ንስኻ ዝጀመርካሉ ማለት እዩ፣ ፎቶ ፊኒሽ ክንብል ከለና እንታይ ማለት እዩ? ሕራይ፣ ፎቶ ፊኒሽ ማለት ናይ ኣብ ላይን ናይ ቅድድም ብሽክለታ ተቐዳደምቲ ዝኣተዉ ሕንጻጽ ዝረገጹ ተቐዳደምቲ ንምፍላይ እንጥቀመሉ ዓውዲ ዳንነት ናይ ብሽክለታ እዩ። ሕጂ ሓደ ኤሌክትሮኒክ ካሜራ ኣሎ። ብኡ ተሓጊዝካ ከኣ ኣብቲ ውድድር መን ቀዳማይ ኣትዩ፣ መን ካልኣይ ኣትዩ፣ ሓንሳእ ሓንሳእ ብዓይንኻ ክትፈልዮም ዘይትኽእል ፍልልያት ናይ ተቐዳደምቲ ይመጽእ እዩ፣ ኣብቲ ሕንጻጽ ማለት እዩ። ንዕኡ ንምፍላይ ዝሃረምዎ ግዜ ንምፍላጥ ዝሕግዝ መሳርሒ እዩ ማለት እዩ። ብሓፈሽኡ ዓውዲ ናይ ዳንነት ናይ ብሽክለታ እዩ። ኣራይ ጽቡቕ። መዓዝ ኢኻ ጀሚርካዮ እዚ ሞያ ማለት እዩ? ብኸመይ ኣገባብ ከ ነይሩ? እዚ ኣብ 2016 እዩ። ዙር ኤርትራ ኣካየድ ኣብ ዝነበረሉ ሃገራዊ ፌደሬሽን ቅድድም ብሽክለታ ፎቶ ፊኒሽ ክገዝእ ስለ ዝበለ፣ እታ ፎቶ ፊኒሽ ምስ መጸት ከኣ ሰለስተ ሰባት ኣብኡ ክንስልጥን ዕድል ረኺብና። ኣነ፣ ኤፍሬም፣ መድሃኔ ፍስሃየ፣ ኣስመሮም ከኣ ኣብቲ ስልጠና ተኻፊልና ማለት እዩ። ብኡ እዩ ዝጅምር እቲ ኣጀማምራ። ኣራይ፣ ኣቐዲምካ ነዚ ሞያ እዚ ኣፍልጦ ነይርካ ድዩ ቅድሚ እቲ ስልጠና ምውሳድካ ማለት እዩ? ብዛዕባ እዚ ሞያ እዚ እንታይ ኣፍልጦ ነይርካ? ብሓፈሽኡ እቲ ብሽክለታ ምርኣይ ደኣለይ ድፈቱ ነይረ እምበር፣ ኣብ ከምዚ ናይ ዓውዲ ዳንነት ዋላ ሓንቲ ኣፍልጦ ኣይነበረንን። ግን ብሽክለታ ዝፈትዎ ዓይነት ስፖርት ስለ ዝኾነ፣ ኣብ ኩሉ ውድድራት ናይ ብሽክለታ ኣለኹ። ሕጂ ብኡ ዝኣተወ ክኸውን ይኽእል። ኣብታ ፎቶ ፊኒሽ ትበሃል ዓውደ ሞያ ግን መጀመርያ ኣብ 2016 እየ ሃይለ ጀሚረ እየ ማለት እዩ። ኣራይ ጽቡቕ። እዚ ፎቶ ፊኒሽ እንብሎ ዘለና ካብ ሓደ ካብቶም መስርሕ ናይ ዳንነት ኣብ ዓውዲ ብሽክለታ ማለት እዩ። ተኣማንነቱ፣ እቲ ናቱ ኣገዳስነት ከ እንታይ እዩ? ምስ ኣብነታት ኣሰኒኻ ክትገልጸልና። ኣገዳስነቱ፣ እዚ ፎቶ ፊኒሽ ደኣ ንብሎ ብዓብዩ እምበር፣ ስፖርት ታይሚንግ እዩ ዝበሃል እቲ ቀንዲ መጸዊዒኡ። ብዘልማድ ግን ፎቶ ፊኒሽ ንብሎ ማለት እዩ። ኣብ ስፒድ ስፖርት ዝበሃሉ ጉያ ክኸውን ይኽእል፣ ብሽክለታ፣ ቅድድም ኣፍራስ፣ ማኪና፣ ብሓጺሩስ እቲ መፈላለይኡ ስፒድ ናብ ዝኾነ ውድድር ዕዉታት ንምልላይ ትጥቀመሉ መሳርሒ ኢልና ኢና። ሕጂ ኣብቲ ዓውደ ፎቶ ፊኒሽ ተኣማንነቱ ክሳብ ክንደይ ተልክኒ፣ ኩሉ ግዜ ትራንስፓረንት እዩ፣ ንጹር እዩ። ስለምንታይ? ስእሊ ኣለካ፣ ሰዓት ኣለካ፣ ግዜ ኣለካ ናይቲ ኢቨንት ማለት ናይቲ ውድድር። ምስ ተወደአ ኸኣ እዚ ስዒሩ በዚ ግዜ እዚ ክትብል ዘኽእለካ ቪድዮ ወይ ስእሊ ስለ ዘለካ ደካትዕ ኣይኮነን። ኣነ ተዓዊተ፣ ኣነ በዚ ሰዓት እዚ እየ ወዲአ ዝብል ተቐዳዳማይ ከኣ ስእሊ እንዳረኣኻ ኢኻ ትጸባጸብ ማለት እዩ። ሓደ ካብቲ መስርሕ ናይ ምቅላል እዩ። ካብቲ ሰብ ዝሪኦ ሲ ዝያዳ በዚ ፎቶ ፊኒሽ ሲ እቲ ውድድር ወይ ድማ እቲ መስርሕ ናይ ዳንነት ክንጽር ይኽእል ክንብል ንኽእል ማለት እዩ። እወ፣ እሱ እዩ። ገሊኡ ኣሎ ዋላ ብዓይንኻ ክትሪኦ ደይትኽእል ፍልልይ። ካብኡ ሓሊፍካ እውን ብኖርማል፣ እዚ ኖርማል ቪድዮ ካሜራ ብውን ክትፈልዮ ዘይትኽእል ኣዝዩ ጸቢብ ፍልልይ የጓንፍ እዩ ኣብቲ ኮርሶ ማለት እዩ። ንዑ ሕጂ በዚ ዝብለኪ ንዑ ኢሉ ዝተዳለወ ካሜራ ናይ ፎቶ ፊኒሽ እንተዘይኮይኑ ብኻልእ ክትሪኦ ኣይትኽእልን ኢኻ። ስለዚ ኣሻማዊ ኸውን፣ ኩሉ ሰብ ከዓ ንውድድር ክዕወት እዩ ድኣቱ። ስለዚ ኩሉ ተዓዊተ እዩ ድብል። ሽዑ እስኻ ከዓ ሓደ ንጹር ዝኾነ መን እዩ ቀዳማይ፣ መን እዩ ካልኣይ፣ መን ተዓዊቱ፣ መን ኣይተዓወተን ኣነጺሩ ከርእየካ ዝኽእል ካሜራ ተደይብልካ ከዓ ትሽገር። ስለዚ ግድነት እዩ ኣብ ብሽከታ ምዳና። ብሽከታ ኣትሌቲክስ ዝያዳ። ዝወሰድካዮም ኮርሳት ከ እንታይ እዮም ዝመስሉ? ኣብ ውሽጢ ዓዲ ክኾኑ ይኽእሉ፣ ካብ ሃገር ወፃኢ? እወ፣ ሕጂ ኣብ 2016 ኣብ ዙር ኤርትራ ጎኒ ጎኒ እቲ ዙር እንዳተኻየደ ናይ 8 መዓልቲ ናይ ብሽከታ ኮርስ ወሲድና ምስ ሰለስተ ርእሰ ኢለኪ። ብድሕሪኡ ኣብ ብሽከታን ኣብ ኣትሌቲክስን ከም ፎቶ ፊኒሽ ኮይነ ስለ ዝሰርሕ ብኣትሌቲክስ ፌደሬሽን ዝመፀ ዕድል ነይሩ ንዛምቢያ ማለት እዩ። ኣብኡ ከዓ ፎቶ ፊኒሽ ኣብ ኣትሌቲክስ ከመይ ዝሰርሕ ዝብል ከዓ ናይ 4 መዓልቲ ኮርስ ወሲደ ማለት እዩ። ኣረይ ጽቡቕ። እታ ናይ መጀመርያ ማለት እዩ ድሕሪ እዚ ኮርስ ዝወሰድካሉ ኣብቲ መስርሕ ዳንነት ኣብ ዝኣተኻሉ ማለት እዩ፣ እታ ናይ መጀመርያ ተመክሮ ናይ ስራሕካ እንታይ እያ ትመስል ነይራ? እወ፣ መጀመርያኻ ኩሉ ግዜ ከቢድ እንድዩ። እንደገና ዳንነት ማለት ናይ ብሽከታ ኸዓ ውድድር ተጀሚሩ ክሳብ ዝውዳእ በድህቦ ኢኻ ትሰርሕ ዘለካ። ኣብቲ መወዳእታ ክውዳእ ከሎ ውድድር ከዓ ብዙሕ ኣጋጣሚታት እዩ ዘለዎ። ስለዚ ነዚ ብምሉኡ መወዳእታ ሚእትን ገለን ኪሎ ሜትር ርሂፁ ዝመፀ ተቐዳዳማይ እዩ ክዳኒ ኢኻ ኮፍ ኢልካ ዘለኻ። ነዚ ሕጂ ጸቕጢ ኣለዎ። ኣብቲ መጀመርያ ከዓ ዝያዳ መጀመርያኻ ስለ ዝኾነ ንብዙሕ ነገራት ኢኻ ትቃላዕ። ስለዚ ጸቕጢ ኣለዎ። ኣብ መጀመርያ ማራ ጸቕጢ ነይሩ። ኣብ 2018 ዋንጫ ኣፍሪቃ ኣብ ኤርትራ ኣብ ዝተኻየደ ኣብ መጀመርያ ግዜ ምሉእ ፎቶ ፊኒሽ ጃጅ ኮይነ ሰሪሐ። ከም ዝበልኩ ኣብ 2016 ተማሂርና ኢለኪ። ኣብ 2017 ከዓ ኣሲስታንት ፎቶ ፊኒሽ ኮይነ ሰሪሐ። 2018 ከዓ ኣብዚ ዝብለኪ ዘለኹ ዋንጫ ኣፍሪቃ ንመጀመርያ ግዜ ኢንተርናሽናል ውድድር ከም ምሉእ ፎቶ ፊኒሽ ጃጅ ኮይነ ዳንየ ማለት እዩ። ብሓፈሻስ እታ ናይ መጀመርያ ስራሕካስ ኣዝዩ ምስ ጸቕጢ ዝነበሮ ማለት እዩ። ጸቕጢ መሊኡ፣ መሊኡ ጸቕጢ። ኣረ ኤፍሬም፣ መዓዝ ኢኻ ኢንተርናሽናል ዳኛ ምሉእ ኮንካ፣ ኣብ ውሽጢ ሃገር ይኹን ካብ ሃገር ወጻኢ ኢኻ ከም ኢንተርናሽናል ዳኛ ኮንካ ዝዳነኻሎም ቦታታት ኣበይ ነይሩ? እወ፣ ሕጂ ቅድሚኡ ዝረሳዕኩልኪ ናይ ስልጠና ኣብ 2017 ዛምቢያ ከይደ ኢለኪ። ድሕሪኡ 2018 ከዓ ንፍራንስ ከይደ ናይ ማሲ እቲ ዝለዓለ ናይ ፎቶ ፊኒሽ ትምህርቲ ክመሃር ማለት እዩ። ብድሕሪኡ ኣብኡ ተማሂረ ላይሰንስ እዚ ሰርቲፊኬት ሒዘ ምስ መጻኹ ብድሕሪኡ ኣብ 2018 እዋ ዋንጫ ኣፍሪቃ ንመጀመርያ ግዜ ምሉእ ፎቶ ፊኒሽ ጃጅ ኮይነ ዳንዮ ማለት እዩ። ሕጂ እሳ እያ እታ ናይ መጀመርያ ኢንተርናሽናል ሬስ ኣነ ዝዳነኽዋ። ብድሕሪኡ ኸ? ብድሕሪኡ ኣብ 2019 ድሕሪ ዓመት ማለት እዩ ኣብ ኢትዮጵያ ዝተኻየደ ዋንጫ ኣፍሪቃ 2019 ኣብ ባህር ዳር ምሉእ ፎቶ ፊኒሽ ጃጅ ኮይነ ዳንየ። ብድሕሪኡ ከዓ ኣብ ድሕሪ 3 መዓልቲ ናይቲ ውድድር ከዓ ኣብ ግብፂ ዙር ግብፂ እውን ከም ምሉእ ፎቶ ፊኒሽ ጃጅ ኮይነ ዳንየዮ። ብድሕሪኡ ኮሮና ኮይኑ ብዙሕ ዝገሽናዮም ነገር የለን፣ ዝገሽናዮም ውድድራት የለዎም። ኣብ 2022 ከዓ ሕጂ ከዓ ኣብ ግብፂ ብዝተኻየደ ናይ ኣፍሪቃ ዋንጫ፣ ቻምፒዮን ኣፍሪቃ ማለት እዩ፣ ኣብኡ ከዓ ምሉእ ፎቶ ፊኒሽ ጃጅ ኮይነ ዳንየ ኣለኹ። ኣረ ጽቡቕ፣ ካብኡ ከይወፀና ማለት እዩ። ንስኻ ካብ ሃገር ወፃኢ ከም ኢንተርናሽናል ዳኛ ኮንካ ኢኻ ናብዘን ክትቐልጣቕሰልና ዝፀናሕካ ሃገራት ከይድካ ዳኒኻ እሞ፣ ከመይ እዩ እቲ ናቶም ተቐባልነት ኣብ ልዕሊኻ ኸ እንታይ ይመስል እስከ? ኣብ ከባቢ ስራሕ ኣብ ዘጋጥሙኻ ማለት እዩ። እዋ፣ መጀመርያ እንታይ እዩ እቲ ዓውዲ ፍሉጥ ኣይኮነን። ብኣፍሪቃውያን ብዙሕ እዋን ኣይስራሕን እዩ። ዋላ ንሕና እውን ገዛ ርእስና እቲ ሃገራዊ ፌደሬሽን ሙሉእ ሙሉእ ነብስና ክንሓድር ኢሉ ፎቶ ፊኒሽ ቅድሚ ምግዝኡ፣ ኩሉ ውድድራት ኢንተርናሽናል ሬስ ናይ ኤርትራ ካብ ፈረንሳ ዝመፁ ክኢላታት እዩ ድዳነ ነይሩ። ሕጂ ኣብቲ ትኸዶ ከዓ ኩሉ ሰብ ነቶም ፈረንሳውያን ነቲ ኣቐዲሙ ዝለመዶም እዩ ዝፅበ። ጸሊም ኮንካ ነቲ ሞያቲ መሊኽካ ክትመፅእ ከለኻ መጀመርያ ግር ይብሎም እዩ። እምበር ዶ እዚ ውድድር ሲ ብፅፉፍ ክካየድ እዩ ዝብል ስምዒት ከምቲ ንዓና ንሕና እውን መጀመርያ ክነካይድ ከለና ከምኡ ዝብል ስምዒት ነይሩ እዩ ኣብ ገለገለ ካብቶም መሳርሕትና ማለት እዩ። ከምኡ ከዓ ኣብኡ ትርኢ ኢኻ። ዳሕራይ ግን ስራሕ እንዳረኣይዎ እቲ ዝቐርብ ሪዛልት በልዮ፣ ቅልጣፍኡ በልዮ፣ ተኣማንነቱ በልዮ ንኩሉ ምስ ረኣይዎ ከዓ እቲ ማሴ ፅቡቅ ኢኻ ትፈላለ መወዳእትኡ። ሓራይ ፅቡቅ። ሓራይ ኤፍሬም፣ ሕጂ ድማ ካብዚ ዓውዲ ስፖርት ኣውፅእ ከብለካ ማለት እዩ። ብዛዕባኻ ክፈልጥ ኣብ ዝሓተትኩሉስ ካልእ ተወሳኺ ሞያ ከም ዘለካ ፈሊጠ ነይረ እሞ ቅድሚ ኣነ ብዛዕባ እቲ ሞያ ምዝራበይስ እንታይ እዩ እቲ ሞያ፣ መዓዝ ኢኻ ጀሚርካ፣ እንታይ ዝመስል፣ ኣብኡ ኸ ዝሰራሕካዮም ስራሓት ከ ኣለዉ ድዮም? እወ፣ እዚ ዓውደ ጥበብ እንድዩ። እዚ ምቕራፅን ምውሃድን ሙዚቃ ማለት እዩ። ሳውንድ ሪኮርዲንግ ንብሎ። እሱ ሞያ እዩ። ብ2005 ከዓ ኣብኡ ኣብቲ ዲጂታል ሪኮርዲንግ ክነጥፍ ጀሚረ። 2019 ከዓ ናብ ደረጃ ላይሰንስ ዕብየዮ። ሕጂ ብቲ ሞያቲ ከም ኪቦርዲስት፣ ሙዚቃ ምውሃድ፣ ሙዚቃ ምቕራፅ ይነጥፍ ማለት እዩ። ገለሲ ካብቲ ዝሰራሕካዮም ንተዓዘብትና እውን ኣብ ስቱድዮ ሓሊፍና ክነስምዖም ኢና። ንገለገለ ንምዝኽኻር ከስ። ዋ፣ ሕጂ ብዙሕ እንድዩ። ሕጂ እኮ ዝያዳ እቲ ናይ ፎቶ ፊኒሽ ውሒጥኒ እንድዩ ዘሎ። ካብቲ ሽዑ፣ ካብቲ ዝሰራሕክዎ ኣብ ናይ ሳውንድ ሪኮርዲንግ እንድሕር ኮይኑ ብዙሕ እዩ። ሓደ ክልተ ክጠቕሰልክ እንድሕር ኮይኑ ንኺድ ዝብል ብፍረ ህይወት ተደርፈ ደርፊ ነይሩ፣ ናይ ናፅነት ማለት እዩ። ናይ በዓል ሰምሃር ዮሃንስ ኣብ ዝተሰርሐ ደርፍታት እውን ብዙሕ እዩ። ዜና ኣኽላ ክኾና። እንዳሓን ፅቡቅ እውን ምዝኽኻር ስጋብ ዝኾነ ማለት እዩ። ኣራይ፣ ናብ ዓውዲ ፎቶ ፊኒሽ ክንምለስ ማለት እዩ። እቲ ናቱ ክብደትን ዘለዎ ብድሆታትን ከ እንታይ ዝመስል? እዋ፣ ክብደቱ እኳ ምናልባት ሰብ መብዛሕትኡ ኣብታ ላይን እዩ ዝርእየካ። ኣብታ ላይን ሰሪሕካ ከዓ መወዳእትኡ ሪዛልት ሂብካ ከዓ ዘርጊሕካ ትኸይድ እዩ ዝመስሎ ሰብ። ፎቶ ፊኒሽ ቅድሚ እዚ ታይሚንግ፣ ስፖርት ታይሚንግ ዝበሃል ኣቐዲምካ ትሰርሖ ስራሕ ኣሎ፣ ቅድሚ ውድድር ትዳለዎ ማለት እዩ። እዚ ሕጂ ንበል ሰንበት ውድድር እንድሕር ኣሎ ኮይኑ ካብ ዓርቢ ቀዳም ምድላው ነቲ ውድድር እዩ። ሰንበት መዓልቲ ውድድር እዩ። ሶኒ ከዓ ብዛዕባ እቲ ውድድር ዝነበረ ከዓ በቲ UCI ዝደልዮ ድዩ ዋላ በቲ ወዳቢ ኣካል ዝደልዮ ፎርማት ከዓ እቲ ሪዛልት ከተዳልዎ ኣለካ። እዚ ሕጂ እቲ ክብደት ናይቲ ስራሕ እዩ። ሓንቲ መዓልቲ ውድድር ሲ ከባቢ ኣርባዕተ መዓልቲ ኢኻ ትተሓዝ። ኣብቲ ውድድር ምስ መጻኻ ከዓ እቲ ውድድር ይጅምር እሞ ሚእትን ገለን ኪሎ ሜተር እዮም ዝጎዩ ተቐዳደምቲ መብዛሕትኦም። ነዚ ሚእትን ገለን ኪሎ ሜተር ዝጎይዎ ከዓ ኣብ መወዳእታ ብውፅኢት እዩ ዝዛዘም ወይ ብሪዛልት እዩ ዝዛዘም። እዚ ውፅኢት እዚ ክትሰርሕ ኣብኡ ኮፍ ኢልካ ዘለኻ ከዓ ናይ ፎቶ ፊኒሽ ታይሚንግ እቲ ዝለዓለ ሓላፍነት ኣለካ። ስለዚ ነቲ ስራሕ እቲ ክትሰርሖ ፀቕጢ ኣሎ። እቲ ዝዓበየ ሚእትን ገለን ኪሎ ሜተር ጎዩ ንዝመፀ ተቐዳዳማይ ሪዛልቱ ክትሰርሕ፣ ንስኻ ትገብሮ ዝኾነ ይኹን ዘጓንፍ ኣጋጣሚታት ቅቡል ኣይኮነን ኣብኡ። ንበል ኤሌክትሪክ ኣብ መንጎ እቲ ሰብ ብምሉኡ ቮላታ ክርኢ ወይ እቲ ናይ መወዳእታ ሕንፃፅ ክርኢ ስለ ዝጎይ ኤሌክትሪክ ይወፅእ። ገለ ደገፍቲ እውን ካብ ስምዒት ናብ ላይን ኣትዉ እሞ ነቲ ካሜራ ይኽልክሉልካ። ሕጂ ክሳብ እቲ ናይ መወዳእታ እቶም ኩሎም ተቐዳደምቲ መዝጊበዮም ኣለኹ ትብል ቅሳነት የብልካን፣ ኣብ ፀቕጢ ኢኻ። እሱ እዩ ዝያዳ ደኽብዶ። ምክንያቱ ሚእትን ገለን ኪሎ ሜተር ዝጎየ ተቐዳዳማይ ዝኾነ ይኹን ምኽንያት ሰዓትካ የለን፣ ኣይረኣኹኻን ክትብሎ እንድሕር ኮይኑ ማራ በደል ስለ ዝኾነ ነቲ ተቐዳዳማይ ማለት እዩ። ኣረ ገለ ኣብዚ ስራሕ ማለት እዩ ካብ ዘጋጥሙኻ ፍሉያት ተዘክሮ እንተለዉ ከተዕልለና። ፍሉያት እኳ ብዙሕ እንድዩ። ዳርጋ ኣብቲ ላይን ኣብቲ እንዳተወደአ ክኸይድ ከሎ እቲ ውድድር ኩሉ ግዜ ከምታ ቀዳመይቲ መዓልቲ ክጅምር ከለኹ ክሰርሕ ከለኹ ዝነበረኒ ጸቕጢ ከምኡ እዩ ኩሉ ግዜ ጸቕጢ። ሕጂ ዋላ ሰብ እውን ካብቲ ከባቢኻ ኣይትደልን ኢኻ። ስለምንታይ እቲ ሰብ ብስምዒት ዳሕራይ ናብ ጽርግያ እዩ ድኣትወካ፣ ናብቲ ላይን ኣትወካ፣ ካሜራ ይሽፍነልካ እሞ ኣብ ጸገም ትወድቕ ሽዑ። እዚ ንኸይከውን ሕጂ ኩሉ ግዜ ጸቕጢ ኣሎ። ሓንሳእ ሓንሳእ ቲፎዞ መጺኦም ክልክሉኻ እዮም። ናይ ሓደ ተቐዳዳማይ ቅድሚት ጎምኡን ድሕሪት ጎምኡን ጥራይ ትርእየሉ እዋናት ኣሎ። መን እዩ እቲ ተቐዳዳማይ ተኢልካ ኸዓ ኦልሬዲ ተኸልኪሉ ኣሎ። ሓንሳእ ሓንሳእ መሳርሕትኻ እውን ንገዛ ርእሶም ማኑዋል ታይመርስ ኣለዉ ምሳና ተሓጋገዙ፣ ፊኒሽ ላይን ጃጅ ትብሎ። እሶም እውን ክጽሕፉ ክብሉ መን ኣትዩ ክብሉ ከይተረድኦም እውን ክልክሉኻ እዮም። ብዙሕ ኣጋጣሚታት እዩ ዘለዎ እሱሲ። ኩሉ ግዜስ በጋጣሚታት ዝተዓብለለ ማለት እዩ። ዝተዓብለለ። ነዚ ንኸይከውን ሕጂ ስኻ ኩሉ ግዜ ምስ ኣብቲ ከባቢ ምስ ዝኾነ ምስ ዝቐረበ ኢኻ ትበኣስ። ዳሕራይ ስምዒት ከይትኣቱ፣ ዳሕራይ ካሜራ ከይትኽልክለኒ፣ ዳሕራይ ኤሌክትሪክ ከይትትንክፈለይ ትብል። እዚ ሕጂ ቁሩብ ዋላ ምስ መሳርሕትኹም እዞም ጋዜጠኛታት እውን ሓንሳብ ሓንሳብ የዛርበና እዩ። ኣረይ ጽቡቕ ኤፍሬም፣ እዚ ሞያኻ ከምቲ ክትዕለና ዝጸናሕካ ብዙሕ ግዜ ዝሓትት ከምኡ ድማ ጸቕጢ ዘለዎ ስራሕ እዩ እሞ ኤፍሬም ከዓ በዓል ሓዳርን ኣቦ ቆልዑትን ኢኻ እሞ ግዜኻስ ብኸመይ ተመሓድሮ? ሓዳር ነብሱ ዝኸኣለ ሓላፍነት እዩ ዝደሊ። እዚ ክትብለና ዝጸናሕካ ዓይነት ዓውደ ሞያ እውን ከምኡ ማለት እዩ። እወ ኣነ 2009 እየ ተመሪዐ። በዓልቲ ቤተይ ኤደን ገርየሱስ ትበሃል። ደቀይ ከዓ ሲልቫና፣ ዳናይት፣ ሴም ዝበሃሉ ሰለስተ ቆልዑ ኣለዉኒ። በዓል ሓዳር ኣቦ ሰለስተ ቆልዑ እየ ማለት እዩ። ሕጂ ኣብ ሓደ እቲ ናይ ውድድር ግዜ መብዛሕትኡ እዋን መብዛሕትኡ ውድድር ብዞባ ማእከል ዝውደብ ውድድራት እንድዩ። እሱ ከዓ ሰንበት ሰንበት ዝካየድ ውድድር እዩ። ዋላ ኣብ መንጎ ስቴጅ ሬስ ንብሎ ብመዓልታዊ ዝካየድ ውድድር ይሃሉ፣ እቲ ዝበዝሐ ግን ካብ ሰንበት ናብ ሰንበት ዝካየድ እዩ። ሰንበት ሕጂ እታ ፕራይም ታይም ምስ ደቅኻ ደቅኻ ተዛውረላ እሳ እያ ሓንቲ። ደቅኻ ገዲፍካ ኢኻ ንውድድር ትኸይድ። ከም ዝብለካ ቅድሚ ውድድርን ድሕሪ ውድድርን ምድላውን ምቕራብ ሪዛልትን ዝበሃል ስለ ዘሎ ከዓ እሱ ከዓ ንገዛ ርእሱ ነብስኻ እምበር እቲ ኣካልካ ገለ ኣብቲ ስፖርት ኣሎ ማለት እዩ። እቲ ሰለስተ መዓልቲ ሕጂ ኣብኡ እውን ምስ ደቅኻ ግዜ ክትቦም ደልዮም ቆልዑኻ ሕጂ ምስቲ ከምኡ እንዳፋረቕካ እዩ። ንኸልቲኹም ዝጥዕም እንዳገበርካ እዩ ማለት እዩ። እንዳገበርካ እዩ። ኣራይ ጽቡቕ። ኣራይ ኤፍሬም፣ ብጀካ እቲ በቲ ኮሚሽን ዝወሃብ ማለት እዩ ስልጠናታት ክኸውን ይኽእል፣ ካልእ ዝተፈላለየ ትምህርትታት ነብስኻ ንምምዕባል ኣብዚ ሞያኻ እተገብሮ ውልቃዊ ጻዕሪ እንታይ ይመስል? እወ ሕጂ እቲ ከም ዝብለኪ እቲ ናይ ፎቶ ፊኒሽ ናይ ታይሚንግ ንብሎ ብሕግታት ናይ UCI እንዲ ይሰርሕ። ሕግታት UCI ካ በብእዋኑ ዝተዓራረ ኣብ መንዲ ዝኸውን ዝጎድል ዝውሰኽ ሕግታት ኣሎ። ሕጂ ንዕኡ ኩሉ ግዜ ምስቲ መዓልታዊ ዝወፅእ ሕግታት ነቲ ዘለካ ሶፍትዌር ድዩ ነቲ ዘለካ ኣሰራርሓ ክትቅይር ከዓ ግድነት ስለ ዝኾነ ኩሉ ግዜ ኣብ መፅናዕቲ ኣለና። ኩሉ ግዜ ከዓ ተፅንዕ። ኣነ ከዓ ነዚ ሞያ እዚ ከም ሞያ ሒዘዮ ስለ ዘለኹ ኣብ ቀፃሊ ፃዕሪ እየ ዘለኹ። ኩሉ ግዜ ነብስኻ ምምዕባል ኢኻ ትርከብ ኤፍሬም ማለት እዩ። ሓራይ ኤፍሬም፣ ሓፈሻዊ እተን ዘዳለኽወን ሕቶታት እዚአን ዝመስላ ነይረን፣ ግን ካብዚ ዝበልናዮ ወፃኢ ክትንከፍ ነይሩ ወይ ድማ እዚ ኣርእስቲ እዚ እንተተላዒሉስ ዝያዳ ፅቡቕ ንፃረ ይህልዎ ትብሎ ተለካ ዕድል ክህበካ። እወ ዳርጋ ኩሉ ኮይድና ኢና፣ ግን ኣብ ናይ ፎቶ ፊኒሽ ዝያዳ ሰብ ክርድኦ ንደልዮ ከምዚ ኩላህካ ኢኻ ደያኑ ትኸውን ኣብኡ። ኣነ ብሓላፍነት ነቲ ስራሕ ስራሓዮ ደኣ እምበር ኣብቲ መስርሕ ዳንነት ግን ኩላህካ ኢኻ ደያኑ። ከምዚ ኣጓኒፉ ኣነስ ስዒረ ኣነስ በዚ ግዜ እዚ ንዝብል ሕቶ ኣሻማዊ ኣይኮነን። ማሲ ስእሊ ኣሎ፣ ስእልኻ ርኢኻ ዓጊብካ ትኸደሉ እዩ። እዚ ሰብ ክሪኦ ከሎ ከምዚ ዝኾነ ነገር ከምዚ ተሓቢኡ ዝስራሕ ነገር ገለ ይመስሎ ይኹን። ንጹር ነገር እዩ። ካሜራ ኣሎ። ኣነ ስእለይ ክርኢ ደልየ ኣለኹ፣ ኣነ ግዜ ክርኢ ደልየ ኣለኹ ንዝብል ሰብ ከዓ፣ ተቐዳዳማይ ከዓ፣ ኩላህካ ደያኑ ትኸውን ሽዑ። ዋላ እቲ ተቐዳዳማይ ኣነ እየ ስዒረ ንዝብል፣ ትውልዖ እቲ ቪድዮ እሞ መን እዩ ስዒሩ ትብል፣ ንሱ እውን ምሳኻ ኮይኑ ሽዑ ኣነ ድየ ዋላ ተሳዒረ ድየ ስዒረ ክብል ይኽእል ማለት እዩ። ሕጂ እዚ ስለ ዝኾነ ኩሉ ሰብ ኣብቲ ፎቶ ፊኒሽ ዘለዎ ምትእምማን ኮነ ዘድልዮ ሕቶታት ካብ ግዜኡ ክሓትት ጸገም የብሉን። ስለዚ ብኸምዚ መንገዲ እቲ ናይ ፎቶ ፊኒሽ ዓውዲ ክሪኦ ይላቦ። ሓራይ፣ ኣዝየ ዘመስግነካ። ኣብ መጻኢ፣ ኣብ መጨረሻ ማለት እዩ፣ ናይ መጻኢ መደባትካ እንታይ ዝመስል? መጻኢ መደባትና እኳ ሕጂ እቲ ብፌደሬሽን ደረጃ እንድዩ ዝምእዘን። እቲ ዝዓበየ ደረጃ ዳርጋ ብሕጂ እዩ ዘሎ። ስለምንታይ ኢንተርናሽናል ፎቶ ፊኒሽ ጃጅ ኮንካ ማለት ተወዲኡ ማለት ኣይኮነን። ኣብ ኩሉ ውድድራት፣ ኢንተርናሽናል ውድድራት ናይ ኣፍሪቃ በልዮ ናይ ኤስያ ክንካፈሎ ንደሊ፣ ባዕልና ክነዳንዮ ንደሊ። ሕጂ እቲ ዘሎ ነናእሽቱ ጎደሎታት ናይ መሳርሒታት እንድሕር ተማሊኡ፣ እቲ መደብና ዘሎ ንላዕሊ ገጽካ፣ ንቕድሚት ገጽካ ምጥማት እዩ። ኣራይ ጽቡቕ። ኣነ እውን ኣብቲ ትደልዮ ወይ ድማ ትደልዮ ክትበጽሕ ተስፋ ይገብር ወይ ድማ ሰናይ ምንዮተይ ይገልጸልካ። ኣብ መጨረሻ ክተመስግኖም እትደሊ ኣካላት ኣለውካ፣ ዕድል ክበካ። ኣራይ፣ ብመጀመርያ እቲ ኣብዚ ዓውዲ እዚ መጀመርያ ንኽኣቱ ዕድል ዝኸፈተለይ ሃገራዊ ቅድድም ብሽክለታ ኤርትራ ፌደሬሽን ማለት እዩ። ቀጺለ ኩሉ ስልጠና ኣብ ዛምቢያ በልዮ ኣብ ፍራንስ ንኽስልጥን ዓቢ ዕድል ዝኸፈቱ ኣትሌቲክስ ፌደሬሽን ኤርትራ ከመስግን እደሊ። ብዓቢኡ ኸኣ ኮሚሽን ስፖርት ኣብዚ ዓውዲ እዚ ኣብ ዝኸዶ ኩሉ ዓይነት መንገዲ ብጎነይ ስለ ዘሎ ከመስግን እደሊ። ሕጂ እውን ደጊመ ከመስግነካ እየ ዝፈቱ ስለቲ ዝሃብካና ግዜን ነዚ ዓውድኻ ክተላልየና፣ ከምኡ ድማ ምስ ነብስኻ ክተላልየና ፍቓደኛ ብምዃንካ ኣዝየ ከመስግነካ ይፈቱ ብሽመይን ብሽም ኩሎም ተኸታተልቲ መድረኽ ዕዱም ጋሻ ማገር። ዝኸበርኩም ተኸታተልቲ መድረኽ ዕዱም ጋሻ ማገር፣ ናይ ሎሚ ትሕዝቶና ኣብዚ ዛዚምና ኣለና። ኣብ ዝመጽእ ሰሙን ብኻልእ ዕዱም ጋሻና ክንራኸብ። ክሳብ ሽዑ ሰሰናዩ ብሩኽ ቅነ እናበልኩ፣ ቅድሚ ምስንባተይ ግን ምሳና ዝጸንሑ ኣባላት ስቱድዮ፣ ኣወሃሃዲ ስቱድዮ ተኬ መኮነን ጻዕዴ፣ ስፖርት ኤዲተር ዓብደልፈታሕ ኣድም፣ ከምኡውን ተሓጋጋዚት ጽንዓት ታረቀ፣ ካሜራ ማሷላ መኮነን፣ ድምጺ ዮናታን ኣላይ፣ ቴክኒክ ኢዮብ በኺት፣ ከምኡውን ኤርምያስ ጎይትኦም ብምዃን እዮም። ብስምኩም ኣዝየ ከመስግኖም ይፈቱ። ምስ ተረፉ መደባት ማገር ይገድፈኩም።